ብዙሕ ግዜ ምጽናዕ ኣብ ሓዘን ጥራይ ስለ ንጥቀመላ ከምዛ ኣጆኻ ወይ ኮላይ ምሽክናይ ድሓና ኣጆኻ ዝውን ሓልፍ እዩ ንኸምኡ ጥራይና ንጥቀመላ ምጽናዕ ግን ካብቲ ቃል ተበጊስና ክንሪኦ ከለና እንታይ ዝገብረካ ዘጽናዓካ ዘሐይለካ ዘበርትዓካ ክኸውን ከሎ ኢና ምጽናዕ ንብሎ እንታይ ዝገብረካ as if ሓዘንካ ከምዘይ ነበረ ገይሩ እንታይ ዝገብረካ ሪስቶር ዝገብረካ ንኸንዛ ዓይነት ኢና እንታይ ንብሎ ምጽናዕ ወይ ኮላይ ሪስቶሬሽን ኢልና እንታይ ንገብሮ ንገልጾ ወይ ንጽውዖ ማለት ኢየሱስ ጎይታ ሶ ከምዚ ጌርና እንታይ ክንገብሮ ክንርድኦ ይደሊ እንታይ ዝገብርና ብጸጋ ናይ ዘለዓለም ምጽንናዕን ጽቡቕ ተስፋን ዝሃበና እግዚአብሔር ኣቦና እንካኢሉ ኢየሱስ ጎይታ እዚ ናይ ብሓቂ በቃ ኣብ ጽጽባሕ እንታይ ክንገብሮ ንኣምላኽ ከነመስግኖ ክንባርኾ ይገበረልና ኣይገበረልና ብዘይ ይገድስ ኩነታትና ይጸንክር ኣይጸንክር ብዘይ ይገድስ ንእግዚአብሔር ታክገብሮ ዝግባእና ክንሕጎስ ዝገብረና ዕዙዝ ዝኾነ ተስፋ እዩ ኣብዚ እንታይ ተገይርና ዘሎ ተገሊጽና ዘሎ ስለዚ እንታይ ኢሉ ብጸጋ ናይ ዘለዓለም ምጽንናዕን ጽቡቕ ተስፋ ስለዚ እምብዛ ዕዙዝ ጸጋ ኣምላኽ ክንብል ኮልና ብኻልእ ኣባህላ እንታይ ዘለዎ ማለት ናይ እግዚአብሔር ኤተርናል ኮምፈርት ኢተርናል ዝኾነ እንታይ ኮንሶሌሽን ዘሎ ኢተርናል ኤንካሬጅመንት ዘሎ ኤምፓወርመንት ዘሎ ዘሐይለካ ዘጸናንዓካ ንሓዘንካ ብሓይሊ ብሓጎስ ብኩሉ እንታይ ዝገብር ዝድብስ ዘጸናንዕ ንጓሂኻ ከምዘይ ነበረ እንታይ ዝገብር ኣብ ክንዲ ሓሙኽሽቲ እንታይ ዝገብር ኣኽሊል ደስታ ኣኽሊል ምስጋና ኣኽሊል ሓጎስ እንታይ ዝገብር ዝኽልል ኢልዎ ኣሎ ምሽ ኢሳያስ 35 ጥቕሲ 10 እንተዳሪና እንታይ ኢሎ እቶም እግዚአብሔር ተበጀዎም ክምለሱ እዮም ኢሉ እልል እናበሉ ናብ ጽዮን ተኽገብሩ እዮም ክመጹ እዮም ኣብ ምርኮ እዮም ነይሮምኩ እግዚአብሔር ተበጀዎም ተኽገብሩ እዮም እልል እናበሉ ተኽገብሩ እዮም ናብ ጽዮን ክመጹ እዮም ኣዚፍ እንታይ ከም ዘይነበሩ ምርኮኛታት ከም ዘይነበሩ ማለት ኣዚፍ እንታይ ከም ዘይነበሩ በቃ ዝተበዝበዙ ስደተኛታት ሕዙናት ምሩኻት ከም ዘይነበሩ ሲ እንታይ እልል እናበሉ ተኽገብሩ ክመጹ እዮም ሽዑ እንታይ ኢሉ ዘለዓለማዊ ሓጎስ ከዓ ርእሶም እንታይ ክገብር ክኽልል እዩ ብለና ርእሶም ተኽገብር ክኽልል እንታይ ማለት ዘጨንቆም ሓሳብ ኣብ ዝመጸሉ ሲ ንዑ እንታይ ክገብር ዝኽእል ኦቨርካም ክገብር ዝኽእል እንታይ ኣሎ ናይ ሓጎስ ኣኽሊል ኣሎ ማለት እዚ ሓጎስ እዚ ግን ቴምፖራል ኣይኮነ እንታይ ኢተርናል እዩ ዘለዓለማዊ ሓጎስ ከዓ እንታይ ክገብር ርእሶም ክኽልል እዩ ዝብለና ደስታን ሓጎስን ክረኽቡ እዮም ጓህን እህታን እንታይ ክገብር ክሃድም እዩ ዝብለና ልክዕ እዚ ኣብ መን ሕጂ ንዓና ተዋሂብና ኣብ መንፈስ ቅዱስ ተዋሂብና እንታይ ኢሉ ብጸጋ ናይ ዘለዓለም ምጽንናዕን ጽቡቕ ተስፋን ዝሃበና እግዚአብሔር ኣቦናን ኢሉ ብሰናይ ግብርን ቃልን ዘበለ ልብኹም እንታይ ግበር የጸናንዕን የበርትዕን ኢሉ ስለዚ ብዛ ዕዙዝ ጸጋ ክንብል ከለና ከምቲ ካልኦት ዝኸሱና ንሓጢኣት መተባብዒ ኣይኮነን ወይ ኮላይ ንውድቀት መተባብዒ ይኮነ ወይ ኮላይ ከም ድላይ ካብዚ ምድሪ እዚ ብንብረት ስጋ ክትመላለስ እንታይ ዝገብረካ ዝወሃበካ ወይ ኮላይ ዝተፈቅደልካ ኣይኮነን እንታይ ዝገብረካ ብሰናይ ግብሪ ዘበለ ቃልን እንታይ ዝገብረካ ዘጸናንዓካ ዘበራትዓካ ዕዙዝ ጸጋ ምዃኑ እንታይ ዝገብረካ ብናይ ዘለዓለም ምጽንናዕ እንታይ ዝገብረካ ኤንካሬጅ ዝገብረካ ኣብ ጽድቂ ኣምላኽ ክትመላለስ ሱኻ ጥራይ ኣይኮነንካ እንታይ ጽቡቕ ተስፋ እንታይ ዝገበረና ዝሃበና ኢሉ ጽቡቕ ተስፋ ብሓደልና እግዚአብሔር ክዛረብ ከሎ እግዚአብሔር ቃል ክሰድድ ከሎ ሲ እንታይ ዝገብር ዘናግፍ ዘሐዊ ዘጥዒ ዝፍውስ እንታይ ሓይሊ ዘለዎ ቃል ጽቡቕ ተስፋ እንታይ ዝገብር ዝህብ ቃል እዩ ኣምላኽ እንታይ ዝገብር ዝሰድድ ካብ እግዚአብሔር ሕማቕ ቃል እንታይ ክገብር ክመጽእ ኣይትጸበዩ ብሩኻት ስለ ዘፍቅረኩም ውሉዱ ስለ ዝኾንኩም እቲ ናይ ሰማይ ኣቦኹም ሰናይ ስለ ዝኾነ ጽቡቕ ውህበት ጥራይ እንታይ ዝገብር እኳ ዳ ኣብዚሑ መንፈሱ ዝህብ ስለ ዝኾነ ማለት እዩ ስለዚ ብሰናይ ግብርን ቃልን ዘበለ ልብኹም እንታይ ዝገብር ዘጸናንዕን ዘበርትዕን ዘሎ ማለት እዩ ኢየሱስ ጎይታ እዩ ኣምላኽ ምሳናይ ስለዚ ከምቲ ኣብ ኢሳያስ ዝረኣናዮም በዓል እዚ ተስፋ እዚ ከም ዘለዓለማዊ ሓጎስ ንርእስኻ እንታይ ይገብሮ ይኽልሎ ማለት ተስፋ ኣምላኽ ክትሓስብ ከለኻ ተስፋ ኣምላኽ ከተሰላስል ከለኻ ህይወትካ ከም ብኣንጉዕ እንታይ ትገብር እትጸግብ ልክዕ ከምኡ ከዓ ህይወትካ ብሓጎስ እንታይ ክገብር ሓይሊ ኣምላኽ ከስተማቕር ኣዝዩ ብመንፈስ ሃብታም ክኸውን ይጅምር ማለት እዩ ኢየሱስ ጎይታ እዩ ሶ ናብ መወዳእታ ገጽ ዝኸይድ ዘለኹ ሶ ናይ እግዚኣብሔር
ቃል መወዳእታ ሓሳብ ካልኣይ ቆሮንጦስ ምዕራፍ 9 ካብ 7 ክሳብ 9 ዘሎ ሓሳብ እንታይ ክንገብር ክንሪኦ ኢና ማለት እዩ ኢየሱስ ጎይታ ሶ እንታይ ኢና ንርኢ ዘለና እቲ ናይ እግዚኣብሔር ተስፋ ንሱ እንታይ ምዃኑ ንብዘሎ ተዳሊልና ዘሎ ዕዙዝ ዝኾነ ፀጋ ወይ ኮላይ እምብዛ ኣዝዩ ዕዙዝ ዝኾነ ፀጋ ኣምላኽ ንኽነስተማቕሮ ሒዝናዮ ኣብ ኩሉ ቦታ ኣብ ኩሉ ግዜ ኤክስፒሪየንስ እንዳገበርናዮ መኣዛ ፍልጠት ኣምላኽ እነግህድ ሰራዊት ኮይና ወይ ኮላይ ውሉድ ኣምላኽ ህዝቢ ኣምላኽ ኮይና ክንመላለስ ዝገብረና እንታይ ተዋሂብና ከም ዘሎ እዚ ምስጢር ዝተዋሂብና ከም ዘሎ ኢና እንታይ ንገብር ዘለና ንርኢ ዘለና ማለት እዩ ሶ ኣብዚ ቃል እዚ ካልኣይ ቆሮንጦስ ክደግመ ካብ ምዕራፍ 9 ካብ ጥቕሲ 7 ክሳብ ጥቕሲ 9 ዘሎ እንታይ ይብል ከምዚ ይብል ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይ ብግዲ ዘይኮነስ ከምቲ ብልቡ ዝሕልኖ ይሃብ ሶ እቲ ኮንቴክስት ብዛዕባ ከዋፅእዎ ዘለዉ ገንዘብ ወይ ኮላይ ዘርኢ ብዛዕባ እንታይ ዝገብር ዘሎ ዝዛረብ ዘሎ ማለት እዩ ከምዚ ኢሉ ክዛረብ ከሎ ግን እንታይ ይብለና ከምቲ እቲ ፅሑፍ ዘረወ ንድኻታት ሃበ ኢሉ ሕጂ ናይ እግዚኣብሔር ባህሪ ኩሉ ግዜ ጳውሎስ እንታይ ዝገብር ዝጅምር ከምቲ ፅሑፍ ዝብሎ ኢሉ ዘረወ ንድኻታቱ እንታይ ገበረ ሃበ ኢሉ ስለዚ ናይ እግዚኣብሔር ናይ በረኸት ኳሊቲ ኣፀቢቑ እንታይ ክገብረና ኣለዎ ክርዳእና ኣለዎ ብሩኻን እግዚኣብሔር ናይ ምንታይ ኣምላኽ ናይ ተስፋ ኣምላኽ ኢልናዮ እግዚኣብሔር ናይ ምንታይ ኸ ናይ ተስፋ ኣምላኽ እንተዳ ኮይኑ ኩሉ ግዜ ኸ ናይ ምንታይ እዩ ማለት እዩ ዝህብ ዝባርኽ ዝዘሩ ኣምላኽ ኣዝዩ እንታይ ዝገብር ብልክስ እንታይ ዝገብር ዝዘሩ ኣምላኽ ምዃኑ ኸ እንታይ ክገብረና ክርዳእና ክእል ኣለዎ ማለት ስለዚ ኣምላኽ ንደቂ ሰባት እቲ ዝዓበየ ዝሃቦ ውህበት ወይ ኮላይ ጊፍት እንታይ እዩ እንተዳ ኢልኩምኒ ፅድቂ እዩ ዝዓበየ ጊፍት ማለት እዩ ስለዚ እንታይ እዩ ዘለና ውህበት ፅድቂ ትርፊ ፀጋን ውህበት ፅድቂ እንታይ ዝገበሩ ዝተቐበሉ ዝሓለፈ ንሪኦ ነርና ምሽ ትርፊ ፀጋ እንታይ ማለት እዩ ኩሉ ግዜ እንታይ ሱፐር ኣባውንድ ዝገብር ፀጋ ኩሉ ግዜ እንታይ ዘለዎ ዘትረፍርፍ ዘየቋርፅ እንታይ ዝኾነ ወሓዚ ዝኾነ ፀጋ ማለት እዩ ሶ ከምቲ ትፅሑፍ ኢሉ ዘረወ ንድኻታት እንታይ ገበረ ሃበ ኢሉ ሽዑ እንታይ ኢሉ ፅድቁ ንዘለኣለም ይነብር ኢሉ ጽድቁ ንዘለዓለም ስለ ዝነብር ተስፋኡ ንዘለዓለም ይነብር ፍቅሩ ንዘለዓለም ይነብር ፀጉኡ ንዘለዓለም ይነብር ሕያውነቱ ንዘለዓለም ይነብር ልግሱ ለውሃቱ በረኸቱ ሁሉ ንዘለዓለም እንታይ ይገብር ይነብር ማለት እዩ ኣምላኽ ከዓ ኢሉ ሽዑ ምእንቲ ብኩሉን ኩሉ ሰዓን ዝኣክል ኩሉ ሒዝኩም ንሰናይ ግብሪ ኩሉ ፀብለል ክትብሉ ይብለና ሕጂ ሓደ እግዚኣብሔር ጽድቁ ክህበና ከሎ ንድኻታት እንታይ ከም ዝገበሮ ብልግሲ እንታይ ከም ዝገበሮ ከም ዝዘረቦ መንፈስ ድኻታት መንግስቲ ኣምላኽናቶም እዩ ዝብለና ምሽ ስለዚ ንድኻታት ኣብዚ ምድሪ እዚ ጽድቂ ንዝጠምዩ ንዝፀምኡ ዘበለ እንታይ ክገብሮ ከሎ ጽድቁ እንታይ ክገብሮ ከሎ ክዘርቦ ከሎ ኢና ንሪኦ ብዘይ ዝኾነ በቃ ነፃ ብዘይ ዝኾነ ቅድመ ኩነት ብዘይ ዝኾነ በቃ እስኻ ካብ ከምዚ ኢኻ እስኻ ብከምዚ ኢኻ እስኻ ኢሉ ሌላን ጉሌላን ብዘይብሉ ሻራ ብዘይብሉ መገዲ እግዚኣብሔር ብሓርነት ንፀጉኡ ንጽድቁ እንታይ ክገብሮ ከሎ ፍሪሊ እንታይ ክገብሮ ከሎ ዲስትሪቢዩት ክገብሮ ከሎ ክዘርቦ ከሎ ኢና እንታይ ንገብር ንርኢ ማለት እዩ ስለዚ ጽድቁ ከዓ ንዘለዓለም እንታይ ይገብር ይነብር ምስ በለ ሽዑ እንታይ ዝብለና ኣምላኽ ከዓ ምእንቲ ብኩሉ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ እንታይ ክትገብሩ ፀብለል ክትብሉ ኣብዚ መቸም 4 ግዜ ኩሉ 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 ኢሉ 4 times ብኩሉ ኩሉ ሳዕ ኩሉ ሒዝኩም ንሰናይ ግብሪ ከዓ ኩሉ እንታይ ክትገብሩ ፀብለል ክትብሉ ሕጂ ዛ ሰናይ ግብሪ ትብል ፓርት ብዙሕ ግዜ ኦፍ ኮርስ ግብሪ ሕያውነት ወይ ኮላይ ግብሪ ፍቅሪ ዘስምዒ ግን ከዓ at the same time it also means the supernatural ability to demonstrate the presence of God ካ የስምዒ ማለት እዩ ናይ እግዚኣብሔር መለኮታዊ ሓይሊ እንታይ ክገብር ዝኽእል ከግህድ ዝኽእል ፀጋ እንታይ ገይሩ ከም ዘሎ ኣብ ልዕሊና ፀብለል ኣቢሉ ከም ዘሎ እያ ዛ ቃል እዚ ከዓ እንታይ ትገብረና ትነግረና ማለት እዩ ሕጂ ብዛዕባ እቲ ብገንዘቦም ብንብረቶም ብናቶም ውህበት ጥራይ ዘይኮነሲ ንሰናይ ግብሪ ኩሉ ከዓ እንታይ ገይርዎም ከም ዘሎ ፀብለል ክብልሉ ዝኽእሉ ፀጋ እንታይ ገይርዎም ከም ዘሎ ኣብ ልዕሊኦም ፀብለል
ከብል ዝከኣሎ ኣምላኽ ምዃኑ እንታይ ዝገብሮም ዝነግሮም ዘሎ ማለት እዩ ስለዚ ብመጠንቲ ዝህብዎ ጥራይና ኣምላኽ ከይርእዎ ምእንቲ ብመጠንቲ በቃ ንኣምላኽ ኢሎም ዝገብርዎ ዘለው ሂወት ዘይኮነሲ ካብኡ እምብዛ ዝዓዝዝ እንታይ ተገይርዎም ከም ዘሎ ማእለያ ዘይብሉ ፀጋ ማእለያ ዘይብሉ ሃብቲ ክብሪ ርስቲ ናይ ቅዱሳን እንታይ ተገይርዎም ከም ዘሎ እዚ ተዋሂብዎም ከም ዘሎ እንታይ ክገብር ዘይክእል ክምርመር ዘይክእል ክግመት ዘይክእል ሃብቲ እንታይ ተገይርዎም ከም ዘሎ ብክርስቶስ ተዋሂብዎም ከም ዘሎ ካብዚ ዝተላዕለ ከዓ እንታይ ፀጋ ዘበለ ክብል ከሎ እንታይ ማለት እዩ every form of every quality of በቃ ምሻሎ ኩሉ ዓይነት ፀጋ ንመሪሕነት ዝኸውን ንምሕደራ ዝኸውን ኩሉ ብካራክተር ይኹን ብጥበብ ይኹን ብዝተፈላለየ ማልታይ ዳይሜንሽናል ዝኾነ ፀጋ ዘበለ ኣባኻትኩም እንታይ ፀብለል ከብል እንታይ ከብል ይከኣሎ እዩ ኢልዎ ይከኣሎ እዩ ኢየሱስ ጎይታ በሓደል ከምዚ ዓይነት ፀጋ እንታይ ተገይርና ዘሎ ተዳሊልና ዘሎ ማለት እዩ ከምዚ ዓይነት ፀጋ እንታይ ተገይርና ዘሎ ተዋሂብና ዘሎ ማለት እዩ ብሩኻት ኣምላኽ ምሳና ኣሜን በዚ ሓሳብ እዚ እምብዛ ዕዙዝ ዝኾነ ፀጋ ኣምላኽ ማዕረኽ እንደይ ኣብ ሂወትና ፀብለል ክብል ተዳልዩ ከም ዘሎ ክርዳእና ኣለዎ ማዕረኽ እንደይ እግዚኣብሔር ብጥበብ ሃብታም ምዃኑ ሓድሽ ነገር ኣብ ሂወትካ ክገብር ሓድሽ ኢኖቬሽን ኣብ ሂወትካ ከምፅእ ሓድሽ ጥበብ ከምፅእ ሓድሽ ዲዛይን ከምፅእ ሓድሽ ሕልምታት ኣብ ሂወትካ እንታይ ክገብር ቅድሚ ሕጂ ተቐቢፁ ትብሎ ዝነበርካ ከም ብሓድሽ ብዝተፈለየ መልክዕ እንታይ ክገብር ክህበካ ዝኽእል ኣምላኽ ኢየሱስ ጎይታ እዩ ብሓደልና ጴጥሮስ ኮ በቃ ኣባኻ ክስርታ እዛ ማሕበር ኢልዎሲ ግን 3 ሰዓት ክሒድዎ 3 ሰዓት ክሒድዎ ክነሱ ግን ጎይታ ከዓ ብኸመይ ዝበለ ክብሪ ብኸመይ ዝኣመሰለ እሙንነት ኣብዚ ምድሪ እዚ እንዳክገብሩ ከሎ ከመላልሶ ከሎ ከዓ ንሪኦ ስለዚ ፀጋ ዘበለ ኣብ ሂወትካ ንኩሉ ኣብ ኩሉ እንታይ ክገብረካ ዝኽእል ፀብለል ከብለካ ዝኽእል ብኩሉ ሰናይ ገብሪ ፀብለል ክትብል ኣብ ኩሉ ግዜ እንታይ ከይገበርካ በቃ ምሻሎ ክርስቶስ ቀደም እዩ ከምዚ ነይሩ እምበር ድሓርኮ ዘይበሃለሉ ማለት እዩ እንታይ ኩሉ ሳዕ ዘይልወጥ ግን ከዓ መመሊሱ እንዳወሰኸ ዝኸይድ ፀብለል ዘብል ፀጋ እንታይ ተገይርካ ከም ዘሎ እግዚኣብሔር ኣዳሊልና ከም ዘሎ እዚ እንታይ ክንገብረና ክርዳእና ክእል ኣሎ ከምዚ ገይሩ ከዳሉ ከለኸ እንታይ ብልግሲ ዘረወ ንድኻታትካ እንታይ ገበረ ሃበ ይብለን ዘረወ ንድኻታቱ እንታይ ገበረ ሃበ ስለዚ እግዚኣብሔር ክህብ ከሎ አንኮንዲሽናል እግዚአብሔር ክህብ ከሎ ነፃ ሓራ ዝኾነ መሃቢ ዝህበካ ማለት ዳይመንት ክትከውን ኣብ ልዕሊ ኩሉ ነገር ኩሉ ሳዕን ኣብ ኩሉ ቦታ እንታይ ዝገብረካ ፀብለል ዘብለካ ብኩሉ ሰናይ ገብርካ ሃብታም ዝገብረካ ንኽትህብትም ዝሕይለካ ሓድሽ ጥበብ ኣብዚ ምድሪ እዚ ንኽተግህድ ዝሕይለካ ናይ እግዚኣብሔር መለኮታዊ ሓይሊ ንኽትገልጽ ዝሕይለካ ፀብለል ንኽትብል ዝገብረካ እንታይ ኣሎ እዚ ፀጋ እዚ እንታይ ክገብር ዝከኣሎ ኢሎ ፀብለል ከብል ዝከኣሎ እዩ ኢሎ ስለዚ ናይ እግዚኣብሔር ናይ ተስፋ ኣምላኽ ምዃኑ ልብና ከዓ ብተስፋ ክህብትም ከም ዘሎ እግዚኣብሔር ከዓ ብከምዚ ዓይነት መገዲ ኩሉ ግዜ ፀብለል እንዳበለ እንታይ ካብ ፀጋ ናብ ፀጋ ካብ እምነት ናብ እምነት ካብ ክብሪ ናብ ክብሪ ካብ ሓይሊ ናብ ሓይሊ እንታይ ክገብረና ከመላልሰና ዝደሊ ኣምላኽ ምዃኑ እዚ እንታይ ክገብረና ክርዳእና ኣለዎ ማለት እዩ ብሩኻት ሎመዓልቲ በዚ ቃል እዚ እንታይ ክትገብሩ ከምቲ ኩሉ ግዜ ዝብሎ ክትፀናንዑ ኤንካሬጅድ ክትኮኑ እቲ ተምልኽዎ ዘለኹም ኣምላኽ ተዘድሓነኩም ኣቦኹም ብዘለኣለማዊ ሓጎስ እንታይ ገይርኩም ከም ዘሎ ርእስኩም ከሊልዎ ከም ዘሎ ዘለኣለማዊ ምፅንናዕ እንታይ ገይርኩም ከም ዘሎ ሂብኩም ከም ዘሎ በዚ ከዓ ብሰናይ ቃልን ብሰናይ ግብርን እንታይ ገብር ከም ዘሎ ልብኹም ከበርትዖ እንታይ ከም ዘሎ ድልዊ ከም ዘሎ እዚ ኣምላኽ እዚ ንምውታት ነቲ ተስፋ ዝተቐብፆ ዘበለ ነቲ በቃ ዕፁ ማዕፆ ዝመስል ነገር ሓድሽ ነገር ክገብር እንታይ ዝገብር ዝከኣሎ ኣምላኽ ዝከኣሎ ጥራይካ ዘይኮነስ ፀብለል ዘብለካ ኣብ ልዕሊ ኩሉ እንታይ ዝገብረካ ፀብለል ዘብለካ ኣምላኽ ምዃኑ እዚ እንታይ ክገብረና ክርዳእና እግዚኣብሔር ትነምልኾ ኣቦና ሕያዋይ ምዃኑ እንታይ ክገብረና ክርዳእና በዚ ሓሳብ እዚ እንታይ ክንገብር ኢና ንእግዚኣብሔር እንዳመስገና እንዳባረኽና ክንፅሊ ኢና ተባረኹ ብሩኻት ኢኹም you are blessed